ብሩኖ ድማ እስካ ፍርዲ ዕለቱ ኣብ ዝክጸንሕ ከም ዝገበሩዎን ግን ድማ እስካ ፍርዲ ዕለቱ ከምዚ ኢሉ ከምዚ ይቕጽል ይነግሮ። ድሕሪ ዝተወሰነ መዓልታት ብሩኖ ናብ ሓደ ሓላዊ ብሩኖ ናብ ሕልሕል መጸባበቒ ገዛ ብምእታይ ዝረኽቦም ይቕጽሉ። ናይ ብሩኖ ምስሊ ድማ ኣብ ጋዜጣ ምርኣይ ዝተለመደ ነገር ይኸውን። መርማሪ ጆርጅ ብሩኖ ነዚ ዘረፋ ዘካይደሉ ምኽንያት ንምዝንናይ ከም ዝኾነ ይዛረብ። ምኽንያቱ ድማ ነዚ ኩሉ ዘረፋ እንተካይድ ዋላ ሓደ ሰብ ጉድኣት ኣየብጽሕን። ሓደ መዓልቲ ጆርጅ ቁርሲ ኣብ ዝበልዐሉ ሰዓት ብሩኖና ስቲቭ ብምምጻእ ብሩኖ ነቶም ካልኦት ወንጀለኛታት
ይፍጸም።